ዓለም። ሓንቲ ካብተን ዘደንቕ ጽባቐ ዘለወን ሃገራት እያ። ኣብ ከርሳ ሓቒፋቶ ዘላ ተፈጥሮኣዊ ብዙሕነት ዘገርም እዩ። ንሃገራት ዓለም ኣብነት ብምዃን ብዛዕባ ሓድነት ህዝቢ፣ ፍልልያትካ ኣጽቢብካ ብሓባር ምንባርን ጸጋታትካ ኣብ ጽቡቕ መዓላ ምውዓልን ብዙሕ ክትምህረን እትኽእል ሃገር እውን እያ። ኣዝያ ዓባይ ሃገር ብምዃና ሕልፍ ሕልፍ ኢልካ ዝረኣዩ ጸገማት ዋላ ደኣ ዘለዋ ትኹን እምበር፣ 1300 ብሄራት፣ 700 ዝተፈላለዩ ቋንቋታት ዝዛረቡ የህዛብ ሓንቲ ሃገር ብምምስራት ዝነብሩላ ኣደናቒት ሃገር ግን እያ። ኢንዶኔዥያ። ብሓድነቶም ዝያዳ ክትግረም ዝገብረካ ድማ ካርታ ናይታ ሃገር ምስ እትርኢ እዩ። ኢንዶኔዥያ ካብ ህንዲ ክሳብ ፓሲፊክ ውቅያኖስ ዝተዘርግሐት፣ ካብ ምዕራብ ንምብራቕ 5000 ኪሎ ሜትር፣ ካብ ደቡብ ንሰሜን ድማ 1800 ኪሎ ሜትር ዝኸውን ስፍሓት መሬት ዘለዋ፣ ንሃገራት ኤስያ ምስ ሃገራት ኦሽንያ እተራኽብ ሃገር እያ። ልክዕ ከም ደሴታታን ብሄራታን ዘለዋ ሃይማኖታዊ ብዙሕነት እውን ሰፊሕ እዩ። ብሕጊ መንግስቲ ኢንዶኔዥያ ኣፍልጦ ዝተዋህበን ሽዱሽተ ሃይማኖታት ዘለዋ ኮይነን፣ ኣብ 2017 ድሕሪ ዝተኻየደ ውሳነ ቤት ፍርዲ ግን ጥንታውያን ሃይማኖታት እታ ሃገር ሃገራዊ ኣፍልጦ ክረኽባ ክኢለን እየን። ኢንዶኔዥያ ዋላ ደኣ ብዙሓት ሃይማኖታት ሓቒፋ ትሃሉ እምበር፣ መብዛሕትኦም ዜጋታታ ግን ተኸተልቲ እምነት ምስልምና እዮም። ኣብ ዓለም ድማ እታ ዝበዝሐ ተኸተልቲ እምነት ምስልምና ዝኾኑ ዜጋታት ዘለዋ ሃገር ኢንዶኔዥያ። 12 ሚእታዊት ካብ ጠቕላላ ኣብ ምድርና ዝነብሩ ተኸተልቲ እምነት ምስልምና ኢንዶኔዥያውያን እዮም። ቁጽሪ ህዝቢ እታ ሃገር 283 ሚልዮን ኮይኑ፣ እቶም 240 ሚልዮን ወይ ድማ እቶም 85 ሚእታዊት ተኸተልቲ እምነት ምስልምና እዮም። ካብኡ ቀጺሎም ድማ ተኸተልቲ እምነት ክርስትና፣ ብፍላይ ድማ ተኸተልቲ እምነት ፕሮቴስታንት ብብዝሖም ኣብ ካልኣይ ደረጃ ይስርዑ። ካብ ህዝቢ ኢንዶኔዥያ እቶም 8 ሚእታዊት ወይ ድማ እቶም 22 ሚልዮን ተኸተልቲ እምነት ፕሮቴስታንት እዮም። እዚ ድማ ኣብ ደቡብ ምብራቕ ኤሽያ ዝበዝሐ ቁጽሪ ተኸተልቲ እምነት ፕሮቴስታንት ዘለዋ ሃገር ከም እትኸውን ይገብራ። ካብኡ ቀጺሎም ተኸተልቲ እምነት ካቶሊክ፣ ሂንዱይዝም፣ ቡዲዝም፣ ኮንፊዥን ብቐደም ተኸተል ዝስርዑ ኮይኖም፣ እዘን ዝተጠቕሳ ሃይማኖታት ጥራይ ድማ እየን ብሕጊ እታ ሃገር ከም ሃይማኖታት ኣፍልጦ ዝረኸባ። ኢንዶኔዥያ ብዙሕነት ምሕቋፍን ፍልልያት ህዝብታት ኣብ ምቕባልን ብምዕዋታ ንህንድን ኣሜሪካን ስዒባ ብመሰረት ዘለዋ ብዝሒ ህዝቢ ናይ ዓለምና ሳልሰይቲ ዝዓበየት ዲሞክራሲያዊት ሃገር ክገብራ ክኢሉ እዩ። ብርግጽ ኣርሒቖም ዝሓስቡን ዕቤትን ብልጽግናን ሃገሮም ዝደልዩን መራሕቲ እንተዘይህልውዋ፣ ሓደ ካብ ሓድነታ ሓልያ ክትቅጽል ክትከፋፈል ዝገብር ረቋሒታት ዝበዝሓ ሃገር እያ። ናይ ኣስታት 500 ዓመት ንውሓት ግዜ ዘለዎ መግዛእታዊ ታሪኽ ዘለዋ ኮይና፣ ብፖርቱጋል፣ ፈረንሳ፣ እንግሊዝ፣ ኔዘርላንድን ጃፓንን ድማ ተገዚኣ። ብፍላይ ድማ እቲ ንነዊሕ ዓመታት ዝጸንሐ መግዛእቲ ኔዘርላንድ ንኣስታት 350 ዓመታት ብምጽናሕ ብ1942 እዩ ኣብቂዑ። ኣብቲ ግዜ ንኔዘርላንዳውያን ካብ ሃገረ ኢንዶኔዥያ ዘባረረት ጃፓን ኮይና፣ ንሳ እውን ብጊደኣ ንሰለስተ ዓመትን ፈረቓን ድሕሪ ምግዛእ ኣብ ካልኣይ ኲናት ዓለም ብምስዓራ ካብ ኢንዶኔዥያ ወጸት። ከም ውጽኢቱ ብ1945 ኢንዶኔዥያ ናጻ ሃገር ምዃና ኣወጀት። እቲ ዘደንጹ፣ ናጻ ሃገር ምዃኖም ድሕሪ ምእዋጆም ኔዘርላንድ እንደገና ክትገዝኦም ምምጻኣ እዩ። ብሰንኪ እዚ ድማ ንኣርባዕተ ዓመታት ዝኣክል ኣንጻር ኔዘርላንድ ክዋግኡ ተገዲዶም። ካብ ኢንዶኔዥያውያን ተሪር መኸተ፣ ካብ መላእ ዓለም ድማ ልዑል ዲፕሎማስያዊ ጸቕጢ ዝገጠማ ኔዘርላንድ ብ1949 ንኢንዶኔዥያ ገዲፋ ወጸት። ናይታ ሃገር ብድሆታት ዝጀመረ እምበኣር ድሕሪ እዚ ግዜ እዚ እዩ። እቲ ቀንዲ ብድሆ ድማ ነዛ 1300 ዝተፈላለየ ብሄራት ዘለዋ፣ 700 ቋንቋታት ዝዛረቡን ብሃይማኖት ዝፈላለዩን ልዕሊ ኩሉ ድማ ብመሬት ዘይራኸቡ ህዝብታት ኣብ ሓደ መስመር ምምጻእ እዩ። ምስቲ እታ ሃገር ፍልይ ዝበለ ኣቀማምጣ መሬት ዘለዋን ፋሕ ፋሕ ዝበለ መሬት ዝሓዘት ብምዃናን ነቶም ኣብ 17,000 ዝተፈላለያ ደሴታት ዝነብሩ ህዝብታት ኣሰማሚዕካ ኣብ ሓደ ሓሳብ የእሚንካ ሃገር ምምስራት ኣዝዩ ከቢድ ክኸውን ተገሚቱ። ነዛ ናይ ሎሚ ኢንዶኔዥያ ንምምስራት ብዝተኸተልዎ ልቦና ዝመልኦ መንገዲ ብህዝቢ እታ ሃገር ወትሩ ዝውደሱን ክውደሱ ዝነብሩን ስኳርኖን መሓመድ ሃታን ዝበሃሉ መራሕቲ ኮይኖም ኣብ ሓድነት ኢንዶኔዥያውያን ልዑል ተራ ዝተጻወቱ እምበኣር ኣብዚ ግዜ እዚ እዮም። ስኳርኖ ካብቲ ልዑል መጠን ብዝሒ ዘለዎ ብሄር ኢንዶኔዥያ ዝኾነ ብሄረ ጃቫኒዝ ዝውለድ ኮይኑ፣ ክቡርን ዘረብኡ ባይታ ዘይወድቕ ተቓላሲ ናጽነትን ፖለቲከኛን እዩ። እታ ሃገር ነጻ ድሕሪ ምውጻእ ድማ ከም ቀዳማይ ፕሬዚደንት ኮይኑ ኣገልጊሉ። መሓመድ ሃታ ድማ ምሁር ስነ ቁጠባን ፖለቲከኛን ኮይኑ፣ ድሕሪ ናጽነት ድማ ከም ምክትል ስኳርኖ ኮይኑ ኣገልጊሉ። ክልቲኦም መራሕቲ ሃገሮም ናጻ ድሕሪ ምዃና ቀዳማይ ዝገበርዎ ንድፊ ስርዓተ ሕጊ ምንዳፍ እዩ ነይሩ። ኣብ ማስ ሚድያ ጥራይ ዝዝረብ ስርዓተ ሕጊ ዘይኮነ፣ ህዝቢ ዝነብሮ ስርዓተ ሕጊ። ቢኔካ ቱንጋል ኢካ ብምባል ተላዕሉ። ብቋንቋ እታ ሃገር ኮይኑ ትርጉሙ ድማ ብዙሕነት ዝሓቁፍ ሓድነት ማለት እዩ። እቲ ዘውፅኦ ስርዓተ ሕጊ ብተግባር ክረአ ምስ ጀመረ ብህዝቡ ተፈታውነትን ክብርን ረኸበ። እቲ ብብዙሓት ወገናት ዝፍራሕ ዝነበረ ዓቢ ስግኣት ኢንዶኔዥያ ነጻ ሃገር ምስ ኮነት፣ እቶም ካብ ጠቕላላ ህዝቢ እታ ሃገር ናይ 40 ሚእታዊት ብዝሒ ዘለዎም ጃቫኒዛውያን ንፖለቲካ እታ ሃገር ክቆጻጸርዎ እዮም ዝብል እዩ ነይሩ። ሊቃውንቲ መራሕቲ እታ ሃገር ግን ፍጹም ከምኡ ክኸውንን እዩ በሉ። እቲ ዝተፈርሐ ልዕልና ሓደ ብሄር መታን ከየጋጥም ድማ መራሒ እታ ሃገር ብመሰረት ካብ ነፍሲ ወከፍ ብሄር ዝረኸቦ ብዝሒ ድምፂ ብዲሞክራሲያዊ ኣገባብ ንኽምረጽ ወሰኑ። ነዚ ውሳነ እዚ ዝወሰነ ካብ ውሑድ ብዝሒ ዘለዎ ብሄር ዝመጸ ፖለቲከኛ እንተዝኸውን ዘገርም ኣይምነበረን። እንተኾነ ግን ነዚ ውሳነ እዚ ዝወሰነ ካብቶም ልዑል ብዝሒ ዘለዎም ብሄር ጃቫኒዝ ዝኾነ ኣብ ምምስራት ኢንዶኔዥያ ድማ ልዑል ተራ ዝተጻወተ ስኳርኖ እዩ ነይሩ። ስኳርኖ ግን ኣብዚ ጥራይ ዘብቅዕ ተራ ኣይነበሮን። ኣብ ምምራጽ ቋንቋ እታ ሃገር እውን ካልእ ብሉጽ ሓሳብ ሒዙ እዩ ቀሪቡ። ነቲ ብዝሒ ተዛረብቲ ቀዳማይ ዝኾነ ናይ ብሄሩ ቋንቋ ብምግዳፍ ን3 ሚእታዊት ካብ ጠቕላላ ህዝቢ እታ ሃገር ንዝሽፍኑ፣ እንተኾነ ግን ብምኽንያት ንግዳዊ ንጥፈታት ብ90 ሚእታዊት ኢንዶኔዥያውያን ዝዝረብ ናይ ብሄረ ማላይ ቋንቋ ባህሳ ሃገራዊ ቋንቋ ብምግባር መረጽዎ። ከምዚ ብምግባር ድማ ንኢንዶኔዥያ ውሑዳት ብሄራት ጥራይ ዝነግሱላ ሃገር ዘይኮነ፣ ሓድነት ህዝቢ ዝሕሉን ቀጻሊ ዕቤት ዘምጽእን ድልዱል መንግስቲ ኣብ ምምስራት ሰረት ኣንጸፉ። እቲ ካልእ ብድሆ ጉዳይ ሃይማኖት እዩ ነይሩ። ካብ ህዝቢ ኢንዶኔዥያ እቶም ልዑል ቁጽሪ ዘለዎም ተኸተልቲ እምነት ምስልምና ብምዃኖም፣ እታ ሃገር ብሕጊ ሸሪዓ ዶ ትመሓደር ወይስ ብሲቪላዊ መንግስቲ ዝብል ኣብ ግዜኡ ኣካታዒ ኣርእስቲ ነይሩ። ናይዚ መፍትሒ ድማ ኣብ 1945 ብስኳርኖ ዝተነደፉ ክሳብ ሎሚ እታ ሃገር እትምርሓሎም ዘላ ሓሙሽተ ንድፍታት ነይሮም። ኣብ ፈጣሪ ንኣምን እቲ ቀዳማይ መሪሕ ኮይኑ፣ ሃገራዊ ሓድነት፣ ሰብኣውነት፣ ዲሞክራሲያዊ ኣመሓዳድራን ማሕበራዊ ፍትሕን ድማ ቀጺሎም ይስርዑ። እቲ መምርሒ ሕጊ ፓንቻሲላ እዩ ዝበሃል። ብፍላይ እቲ ኣብ ፈጣሪ ንኣምን ዝብል መምርሒ ኣብ ብሃይማኖትን ሲቪላዊ ምምሕዳርን ዝቖመ ንኹለን ሃይማኖታት ዝውክልን ብኹለን ዝድገፍን እዩ ነይሩ። ኣብዚ ተኸታሊ እምነት ምስልምና ዝኾነ ምሁርን ፖለቲከኛን መሓመድ ሃታ ልዑል ተራ ከም ዝተጻወተ ይንገር። ነቶም ብሕጊ ሸሪዓ ንመሓደር ዝብሉ ዝነበሩ ተማጎቲ ብምእካብ ነዚ ናትና ሃይማኖት ዘይስዕብዎ ህዝብታት ኣለዉ። ሓያል ሃገር ክንሰርሕ እንተ ደኣ ኮይና ናታቶም ኣወንታዊ ፍቓድ የገድሰና እዩ። ስለዚ ኩለን ሃይማኖታት ማዕረ ኣፍልጦ ተዋሂብወን ኢንዶኔዥያ ብሲቪላዊ መንግስቲ ትመሓደር ብምባል ነቶም ልዑል መጠን ብዝሒ ዝነበሮም ተኸተልቲ እምነት ምስልምና የእመንዎም። እቲ ሳልሳይ ጸገም ምትሓዝ ቅርጺ መንግስቲ ነይሩ። ናይ ፌደራሊዝም ስርዓት ዶ ንከተል ወይስ ሓድነታዊ መንግስቲ ዝብሉ ክልተ ኣከራኸርቲ ነጥብታት ነይሮም። ብቐሊሉ ዝምለስ ግን ኣይነበረን። ገዛኢቶም ዝነበረት ኔዘርላንድ ሓድነት ፈጢሮም ከይዋግእዋ ብምባል ንሓድሕዶም እያ ከፋፊላቶም። ኣብ ርእሲኡ ድማ ኣብዛ ትሕተ ቅርጺ ክትሃንጸላን ካብቲ ሓደ ጫፍ ናብቲ ካልእ ጫፍ ንምብጻሕ 5,000 ኪሎ ሜትር ክትጓዓዝ እትሓትት ሃገር ብማእከላዊ መንግስቲ ንምምሕዳራ ኣጸጋሚ ይገብሮ። እንተኾነ ግን እቲ ሓደ ኮይንና ክንብድሆ እንኽእል ጸገማት ትሕተ ቅርጽን መሰረት ልምዓትን ካብቲ ብምክፍፋልና እንጉድኦ ንላዕሊ ኣይጎድኣናን እዩ ብምባል ወሰኑ። ስለዚ ዲሞክራሲያዊ መንግስቲ ክኽተሉ፣ ማሕበራዊ ፍትሒ ከስፍኑ፣ ቅርጺ መንግስቲ ግን ሓድነታዊ መንግስቲ ክኸውን ተሰማምዑ። ብ1949 ድማ ማእከል 17,000 ደሴታት፣ 1,300 ብሄራት፣ 700 ቋንቋታትን ሽዱሽተ ሃገራውያን ሃይማኖታትን ዝኾነት ኢንዶኔዥያ ኣብ ትሕቲ ሓደ ሓድነታዊ መንግስቲ ሓንቲ ሃገር ኮይና ተመስረተት። እንሆ ድማ ሎሚ ክንደይ ጸገማት ሰጊራ ንህንድን ኣሜሪካን ስዒባ ብመንጽር ዘለዋ ብዝሒ ህዝቢ ናይ ዓለምና ሳልሰይቲ ዝዓበየት ዲሞክራስያዊት ሃገር ክትከውን በቒዓ። ኢንዶኔዥያ ብዘለዋ ብዝሒ ህዝቢ ንቻይና፣ ህንድን ኣሜሪካን ስዒባ ናይ ዓለምና ራብዐይቲ ዝበዝሐ ቁጽሪ ህዝቢ ዘለዋ ሃገር ኮይና፣ ብቁጠባ ድማ ካብ ሃገራት ደቡብ ምብራቕ ኤሽያ ቀዳመይቲ፣ ካብ ሃገራት ኤሽያ ራብዐይቲ፣ ካብ ዓለም ድማ ኣብ መበል 16 ደረጃ ትስራዕ። ኣባል ናይቲ ብዙሓት ሓያላን ሃገራት ዘለውኦ ጉጅለ 20 እውን እያ። ዕቤት ቁጠባ ኢንዶኔዥያ ኣብዚ ቀረባ ዓመታት ኣብ ዓለምና ካብ ዝተመዝገቡ ቅልጡፍ ዕቤት ዘርኣዩ ቁጠባ ከም ኣብነት ዝግለጽ እዩ። ንኣብነት ኣብ 2000 ዓመተ ምህረት ጠቕላላ ጃምላዊ እቶት እታ ሃገር 150 ቢልዮን ዶላር እዩ ነይሩ። ሎሚ ድሕሪ 25 ዓመታት እቲ ቁጽሪ ብ10 ዕጽፊ ብምዕባይ 1.5 ትሪልዮን ዶላር በጺሑ ኣሎ። ኢንዶኔዥያ ኣብ ቀጻሊ ዕቤት ትርከብ ዘላ ኮይና፣ ኣብ 2050 ናይ ዓለምና ራብዐይቲ ዝለዓለ ቁጠባ ዘለዋ ሃገር ክትከውን ድማ ትግመት። ኢንዶኔዥያ ሕምብርቲ ንግዲ ባሕሪ ዓለምና እያ እውን ክንብል ንኽእል ኢና። ኣብ መንጎ ህንድን ፓሲፊክ ውቅያኖስን ከምኡ ድማ ኣብ መንጎ ኤሽያን ሃገራት ኦሽንያን ትርከብ ብምዃና ን40 ሚእታዊት መስመራት ንግዲ ባሕሪ ዓለምና ክትቆጻጸር ኣኽኢልዋ እዩ። ካብ ጃፓናዊት ከተማ ቶክዮ ክሳብ ኔዘርላንዳዊት ከተማ ሮተርዳም ዝዝርጋሕ መስመራት ንግዲ ባሕሪ ዓለምና መብዛሕትኡ ግዜ ብኢንዶኔዥያ እዩ ዝሓልፍ። እዚ ድማ ብንግዲ ባሕሪ ተረባሕቲ ካብ ዝኾና ሃገራት እታ ዝዓበየት ሃገር ከም እትኸውን ይገብራ። ኢንዶኔዥያ ብተፈጥሮኣዊ ሃብቲ እውን ሃብታም ሃገር እያ። ብፍላይ ድማ ዓለምና ሞባይልን ባትሪ ብኤሌክትሪክ ዝሰርሓ መካይንን ንምፍራይ እትጥቀመሉ ማዕድን ኒከል እቲ 59 ሚእታዊት ኣብ ኢንዶኔዥያ እዩ ዝፈሪ። 58 ሚእታዊት ናይ ዓለምና ፓልም ዘይቲ ብምፍራይ ኣብ ዓለም ቀዳመይቲ ትስራዕ ኮይና፣ ኣብ ምስራሕ ናይ ቅጥራን ጽርግያታት ዝውዕል እምኒ ብምፍራይ ድማ ኣብ ሳልሳይ ደረጃ ትስራዕ። ኢንዶኔዥያ ብልዕሊ 17,000 ደሴታት ዝቖመት ሃገር እያ ኢልና ነይርና። እተን 6,000 ደሴታት ጥራየን ግን ሰባት ዝነብሩለን። ብስፍሓተንን ብዘለወን ብዝሒ ነበርትን ቀንዲ ተጠቀስቲ ዝኾና ግን ፓፑዋ፣ ቦርኖ፣ ሱማትራ፣ ሱላዊስን ጃቫን እየን ዝበሃላ። ጃቫ ወላ ደኣ ብስፍሓታ ኣብ ሓምሻይ ደረጃ ትስራዕ ደሴት ትኹን፣ ን55 ሚእታዊት ህዝቢ ኢንዶኔዥያ ዝሓዘት፣ ኣብ ቁጠባ እታ ሃገር ድማ ናይ 60 ሚእታዊት ኣበርክቶ ዘለዋ እያ። እታ ብገዛኢት ሃገር ኔዘርላንድ ዝተመስረተት ርእሰ ከተማኣ ዝኾነት ጃካርታ ድማ ኣብዚ ጃቫ ዝተሰምየ ደሴት እያ ትርከብ። ጃካርታ ብዘለዋ ብዝሒ ህዝቢ ንቶክዮ ስዒባ ካልኣይቲ ዝበዝሐ ተቐማጦ ዘለዋ ከተማ እያ። 35 ሚልዮን ህዝቢ ድማ ይቕመጥዋ። ናብ ብዝሒ ቁጽሪ ህዝቢ ካናዳ ዝጸጋጋዕ ህዝቢ ኣብ ሓንቲ ከተማ ይነብር ማለት እዩ። በዚ ምኽንያት ድማ ጃካርታ ማእከል ፖለቲካ፣ ቁጠባ፣ ባህልን ካብ ገጠራት እታ ሃገር መጺኦም ዝነግዱ ዜጋታትን እያ። ጃካርታን ግሬተር ጃካርታን ተባሂላ ኣብ ክልተ ትኽፈል ኮይና፣ ኣብ ጃካርታ ዝነብሩ ህዝቢ ኣስታት 10 ሚልዮን ዝበጽሑ ኮይኖም፣ እቶም ዝተረፉ 25 ሚልዮን ግን ኣብ ወሰናስን ጃካርታ ኣብ ዝተመስረተት ግሬተር ጃካርታ እዮም ዝነብሩ። ይኹን እምበር፣ ንግዳዊ ንጥፈታት ዝካየዱ መንግስታውያን ትካላት ዝርከቡሉን ማእከል ጃካርታ ብምዃኑ፣ ነበርቲ ግሬተር ጃካርታ ንግሆ ናብ ማእከል ከተማ ምእታው ምስ መሰየ ድማ ናብ ገዛኻ ምምላስ ኣካል ስሩዕ ህይወቶም ገይሮሞ እዮም። እዚ ድማ ንከተማ ጃካርታ ኣብ ዓለምና ካብ ዘለዋ ብዘለወን ጽዑቕ ምንቅስቓስ ትራፊክ እትፍለጥ ከተማ ከም እትኸውን ገይርዋ እዩ። ዕለታዊ እንጀራ ንምርካብ ጋሕጋሕ ንግሆ ካብ ጥዑም ድቃሶም ብምብርባር ናብ ስራሕ ምኻድ ዕለታዊ ህይወት ነበርቲ እታ ከተማ እዩ። ካብ ጻዕቂ ትራፊክ ንምድሓን ግን ናይ ውልቂ መኪና ካብ ምጥቃም ህዝባዊ መጓዓዝያ ምጥቃም ይምረጽ። ጃካርታ ድማ ነዚ ንምምላእ ብዙሕ ኣማራጺታት ኣለዋ። እቲ ቀዳማይ MRT ወይ ማስራቲ ትራንዚት ዝበሃል ኮይኑ፣ ናይ ትሕቲ ምድሪ ቅልጡፍ ኣገልግሎት ባቡር ድማ እዩ። ነቲ ኣብታ ከተማ ዘሎ ናይ ትራፊክ ምንቅስቓስ ንምእላይ ኣብ 2019 ንኣገልግሎት ክውዕል ዝጀመረ ኣዝዩ ዘመናዊ ኣገልግሎት መጓዓዝያ ባቡር እዩ። እቲ ኣገልግሎት ናብ ቀረባ ቦታታትን ሓደ መስመርን ጥራይ ዋላ ደኣ ይኹን እምበር፣ መዓልታዊ ኣማኢት ኣሽሓት ተገልገልቲ ዘለዎ ግን እዩ። ብዘለዎ ብዝሒ ተጠቀምቲ ኣብታ ሃገር ኣብ ቀዳማይ ደረጃ ዝስራዕ መስመር መጓዓዝያ KRL ዝበሃል ኮይኑ፣ ስሩዕ ኣገልግሎት ባቡር ድማ እዩ። ሓሙሽተ መስመራትን 83 መደበራትን ዘለዎ ኮይኑ፣ 293 ኪሎ ሜተራት ድማ ይሽፍን። መዓልታዊ ድማ ንኣስታት 1 ሚልዮን ዝኾኑ ነበርቲ እታ ከተማ ናይ መጓዓዝያ ኣገልግሎት ይህብ። ማዕረ ማዕረ KRL መዓልታዊ ንልዕሊ 1 ሚልዮን ነበርቲ ጃካርታ ካብን ናብን ንምጉዕዓዝ ኣብ ኣገልግሎት ዝውዕል ናይ ባስ ኣገልግሎት ትራንስ ጃካርታ ይበሃል። ኣብ ኢንዶኔዥያ ጥራይ ዘይኮነ፣ ኣብ ደቡብ ምብራቕ ኤሽያ እውን ናይ መጀመርያ ዝኾነ ናይ BRT ወይ ድማ ናይ ባስ ራፒድ ትራንዚት ኣገልግሎት እዩ። ብ2024 ኣገልግሎት ክህብ ዝጀመረ 14 ኮሪደራት፣ 252 መደበራትን ዘለዎ 264 ኪሎ ሜትር ዝሽፍን ትራንስ ጃካርታ ብነበርቲ ፍትው ኣገልግሎት መጓዓዝያ ዋላ ዳ ይኹን እምበር፣ ነዚ ኣገልግሎት መጓዓዝያ ዝጥቀሙ ነበርቲ ጃካርታ ግን ትሕቲ 20 ሚእታዊት ጥራይ እዮም። 58 ሚእታዊት ምንቅስቓሳት እታ ከተማ ብሞተር ሳይክል እዩ ዝካየድ። ሞተር ሳይክል ዋግአን ትሑት፣ መጠን ዘህልኽኦ ነዳዲ ውሑድ፣ ጻዕቂ ትራፊክ ካብ ዘለወሉ ግዜ ድማ ብቐሊሉ ክንቀሳቐሳ ዝኽእላ ብምዃነን ኣብ ከተማ ጃካርታ ጥራይ ዘይኮነ ኣብ ምሉእ ኢንዶኔዥያ ተመረጽቲ እየን። ኣብ 2021 ዝወጸ ጸብጻብ ከም ዝሕብሮ፣ ኣብታ ሃገር 132 ሚልዮን ሞተር ሳይክላት ዘለዋ ኮይነን፣ ኣብ 85 ሚእታዊት ካብ ስድራ ቤታት ኢንዶኔዥያ እንተወሓደ ሓንቲ ሞተር ሳይክል ኣላ ማለት ድማ እዩ። እዛ ናይ ዓለምና ካልኣይቲ ዝዓበየት ከተማ ዝኾነት ጃካርታ ግን ካብ ጻዕቂ ትራፊክ ንላዕሊ ዘጨንቕ ካልእ ዓቢ ብድሆ ገጢሙ ኣሎ። እታ ከተማ ኣብ ገምገም ባሕሪ ዝተደኮነት ብምዃና፣ መጠን ብዝሒ ማይ ባሕሪ እንዳወሰኸ ይኸይድ ብምህላዉ፣ ዓመታዊ ብ20 ሰንቲሜተር እናጠሓለት ትኸይድ ኣላ። ኣብ 2050 ዓመተ ምህረት ድማ ሓደ ሲሶ ካብ መሬት ጃካርታ ብማይ ክወሓጥ ትጽቢት ይግበረሉ። በዚ ምኽንያት ድማ ኢንዶኔዥያ ካልእ ከተማ ኣብ ምህናጽ ትርከብ። እዛ ሓዳስ ከተማ ኑሳንትራ ትበሃል ኮይና፣ ካብዛ ናይ ሕጂ ርእሰ ከተማ ጃካርታ ድማ 1200 ኪሎ ሜተር ርሒቓ ኣብ ደሴት ቦርኖያ ክትህነጽ። መስርሕ ህንጸት እዛ ሓዳስ ከተማ ኣብ ማእከል ደሴት ጃቫ ብምዃኑ፣ ኣመሓዳድራ መንግስትን ቁጠባዊ ንጥፈታትን ናብ ማእከል ኢንዶኔዥያ ንምምጻእ ከም ጽቡቕ ኣጋጣሚ ዋላ ደኣ ይረአ እምበር፣ እቲ ህንጸት ግን 33 ቢልዮን ዶላር ዝሓትት ብምዃኑን ኣብ ሓደ ቅድሚ ሕጂ ሰብ ነቢሩሉ ዘይፈልጥ ጫካ ክትህነጽ ይሕሰብ ብምህላውን ግን በዳህነቱ ቀሊል ኣይመስልን። ሓደ ካብቲ ንኢንዶኔዥያ ዓለም ለኻውያን መስሕብ በጻሕቲ ዝገብርዋ ቦታታት ደሴት ባሊ ብቐዳማይ ደረጃ ዝስራዕ እዩ። ካብቲ 4 ሚልዮን ዝኣክል ህዝባ፣ እቶም 87 ሚእታዊት ተኸተልቲ እምነት ሂንዱይዝም ብምዃኖም፣ ደቂ ሰባት ተፈጥሮን መንፈሳዊ ዓለምን ተወሃሂዶም ዝነብሩላ፣ ዓመት መጸ ኣስታት 6 ሚልዮን ዝኾኑ ካብ መላእ ዓለም ዝመጹ በጻሕቲ እተእንግድ ግርምቲ ደሴት እያ። 60 ሚእታዊት ኣታዊታት እታ ደሴት ድማ ካብ ቱሪዝም እዩ ዝርከብ። እታ ደሴት ዋላ ደኣ መስሕብ በጻሕቲ ትኹን እምበር፣ ነቲ ካብ ቱሪዝም እትረኽቦ ኣታዊ ብምባል ግን መንነታ ኣይቀየረትን። ንኣብነት፣ ኣብ ዓመት ሓንቲ መዓልቲ ናይ ጽሞና መዓልቲ ኣላታ። 24 ሰዓታት ሙሉእ ደሴት ጸጥ ኢላ ትውዕለሉ መዓልቲ። ኣብዛ መዓልቲ መዓርፎ ነፈርቲ ዕጽዋት እዮም። መካይን ኣይንቀሳቐሳን እየን። ኣገልግሎት ዋይፋይ ይቋረጽ። ኣገልግሎታት ATM እታ ከተማ እውን ኣገልግሎት ኣይህቡን። በጻሕቲ ድማ ካብ መዕረፊኦም ክወጹ ኣይፍቀደሎምን። ነበርታ እውን እንተኾነ ካብ ገዝኦም ኣይወጹን እዮም። 24 ሰዓታት ኣብ ገዝኦም ኮይኖም ብምጽዋም የሕልፍዎ። እዚ ግዜ ቅንያት ሓድሽ ዓመት ኮይኑ ኒያፒ ድማ ይበሃል። ኣብዚ ዕለት ባህላውያን ሕግታት ልዕሊ ሕጊ መንግስቲ እዮም ዝኽበሩ። እዚ ካብ 78 ዓመተ ምህረት ጀሚሩ ዝካየድ ዘሎ ኣስታት 2000 ዘመናት ዘቑጸረ ሃይማኖታዊ ስርዓቶም እዩ። ባሊ ንበጻሕቲ ክፉታት ዝኾኑ ግሩማት ጥንታውያን ቤተ መቕደስ ሂንዱ ዘለዋ ኮይና፣ 23 ኣብያተ መቕደስ ድማ ይርከብዋ። ካልእ ኣብ ጥቓ ዓቢ እሳተ ጎመራዊ ጎቦ ዝተመስረተ፣ ንሳቶም ኣደ ኩሉ ቤተ መቕደስ እያ ዝብልዋ ቤተ መቕደስ ቢሳኪ ድማ መንፈስ በጻሕቲ ናይ ምሕዳስ ዓቕሚ ዘለዋ ኣደናቒት ቤት መቕደስ እያ። ኢንዶኔዥያ ኣብ ዓለም ብሰደድ ቡን ንብራዚል፣ ቪየትናምን ኮሎምቢያን ስዒባ ራብዐይቲ ዝዓበየት ሃገር ኮይና፣ ባሊ ድማ መፍረ ፍሉይ ጣዕሚ ዘለዎ ናይ ዓለምና ዝኸበረ ቡን እያ። ቦርኖ ምስ ክልተ ሃገራት እትዋሰን ዝዓበየት ደሴት ኢንዶኔዥያ። ሓንቲ ካብ ሃብታማት ሃገራት ዓለምና ዝኾነት ብሩነይን ማሌዥያን ምስ ኢንዶኔዥያ ብምዃን ንደሴት ቦርኖ ይማቐልኣ። ይኹን እምበር 73 ሚእታዊት ክፋል እታ ደሴት ኣካል መሬት ኢንዶኔዥያ እዩ። 140 ዓመታት ዘቑጸረ ጥንታዊ ጫካ ወርቂ፣ ነዳዲ፣ ጣውላን ዘይቲ ፓልምን ዝርከበላ 743,000 ትርብዒት ኪሎ ሜትር ስፍሓት ዘለዋ ዓባይ ደሴት እያ። ኣብዚ ግዜ እዚ ቁጽሪ ህዝቢ ናይታ ደሴት 21 ሚልዮን ኮይኑ፣ እታ ኣብ መጻኢ ርእሰ ከተማ ኢንዶኔዥያ ክትከውን እያ ትበሃል ዘላ ኑሳንትራ ድማ ኣብዛ ደሴት እያ ክትህነጽ። ካልኣይቲ ዝዓበየት ደሴት ኢንዶኔዥያ ሱማትራ እያ ትበሃል። 60 ሚልዮን ነበርቲ ድማ ኣለዋ። ብዕሙር ጫካ ዝተሸፈነት፣ ኣብ ደረጃ ምጽናት ዝርከቡ ዓሌታት እንስሳ ዝሓቖፈት ሃብታም ደሴት እውን እያ። እዛ ንሪኣ ዘለና ፓፑዋ ትበሃል ደሴት ኣብ ታሪኽ ኢንዶኔዥያ ኣከራኻሪ ታሪኽ ዘለዋ ደሴት እያ። እታ ደሴት ብምሉኣ ኒው ጊኒ ትበሃል ኮይና፣ ድሕሪ ግሪንላንድ ናይ ዓለምና ካልኣይቲ ዝዓበየት ደሴት ድማ እያ። ብሸነኽ ምብራቕ ናይታ ደሴት እትርከብ ፓፑዋ ኒው ጊኒ ነብሳ ዝኸኣለት ሃገር ኮይና፣ ምዕራባዊ ክፋል ናይዛ ደሴት ግን ኣካል ሃገረ ኢንዶኔዥያ እዩ። ኢንዶኔዥያውያን ነበርቲ ፓፑዋ 5.4 ሚልዮን ጥራይ ዋላ ደኣ ይኹን እምበር፣ እታ ደሴት ግን ብስፍሓታ ካብ ሃገረ ጀርመን ትዓቢ። ጸሊም ሕብሪ ቆርበት ዘለዎም ኣስታት 250 ዝኾኑ ብሄራት ዘለውዋ፣ ብዘለዋ ማዕድናት ወርቅን ነሓስን ሃብታም ደሴት ዋላ ደኣ ትኹን እምበር፣ ነበርታ ግን ካብ ምሉእ ህዝብታት ኢንዶኔዥያ እቶም ዝደኸዩ እዮም። እዚ ዝመበገሲኡ ወትሩ እዮም ኣብ ልዕሊ መንግስቲ ኢንዶኔዥያ ዘለዎም መረረ ዘስምዑ። ኣብዚ ፓፑዋ ሓንቲ ደሴት ካብ ኮነት፣ ፓፑዋ ኒው ጊኒ ሃገር ኮይና፣ ምዕራባዊ ክፋላ ግን ኣካል ኢንዶኔዥያ ክኸውን ዝኸኣለ ከመይ ገይሩ እዩ ዝብል ሕቶ ክለዓል ግድን እዩ። እቲ ጸገም ብሰንኪ መግዛእታዊ ስርዓታት ዝመጸ እዩ። ባዕዳውያን ገዛእቲ ነታ ደሴት ኣብ ክልተ ብምኽፋል፣ ምዕራባዊ ክፋል ኔዘርላንድ፣ ምብራቓዊ ክፋል ድማ መጀመርያ ጀርመን፣ ካብኡ ብምቕጻል እንግሊዝ፣ ኣብ መወዳእታ ድማ ብኣውስትራልያ ዝተገዝአ እዩ። ኔዘርላንድ ካብ መሬት ኢንዶኔዥያ ክትወጽእ እንከላ፣ ህዝቢ ፓፑዋ ካብ ካልኦት ህዝብታት ኢንዶኔዥያ ፍልይ ዝበሉ ብምዃኖም፣ ነብሶም ዝኸኣሉ ሃገር ክኾኑ ኣለዎም ብምባል ተኸራኸረት። ነበርቲ ናይታ ደሴት ድማ ነቲ ሓሳብ ደገፍዎ። ብ1961 ርእሰ ምምሕዳራዊ መንግስቲ ብምቋም ናይ ባዕሎም ባንዴራ ብምስቃል ኣብ ኣፋፌት ሃገር ምዃን በጺሖም ነይሮም። መራሕቲ ኢንዶኔዥያ ግን ተቓውሞኦም ብምስማዕ፣ ከምቲ ንዘመናት ኣካል ኢንዶኔዥያ ኮይና ብኔዘርላንድን ትግዝኦ ዝነበረት፣ ሕጂ እውን ኣካል ኢንዶኔዥያ ኮይና ክትቅጽል ኣለዋ ድማ በሉ። በዚ ምኽንያት ኣብ መንጎ ክልቲኡ መንግስቲ ግጭት ተላዕለ። ብ1963 ኔዘርላንድን ኢንዶኔዥያን ብሽምግልና ኣሜሪካ ኣብ ኒውዮርክ ድሕሪ ዝገበረኦ ዝርርብ፣ ህዝበ ውሳነ ክሳብ ዝግበር ፓፑዋ ኣብ ትሕቲ ቁጽጽር ውድብ ሕቡራት ሃገራት ኮይና ክትጸንሕ ተሰማምዑ። ድሕሪ 6 ዓመታት ኣብ 1969 ህዝባዊ ውሳነ ዋላ ደኣ ይገበር እምበር፣ ናይ ህዝበ ውሳነ ኣቃውማ ግን ኣይነበሮን። እቲ ዝተገብረ ህዝበ ውሳነ ንብምሉኦም ነበርቲ እታ ደሴት ዘሳተፈ ኣብ ክንዲ ዝኸውን፣ 1026 ተወከልቲ ብምምራጽ ብጸቕጢ ሓድነት ምስ ኢንዶኔዥያ ከም ዝመርጹ ተገይሩ። እዚ ክኸውን ኣሜሪካ ትኹን ውድብ ሕቡራት ሃገራት ይፈልጥ ነይሩ እዩ። እንተኾነ ግን፣ ዓለም ብምኽንያት ዝሑል ኲናት ኣብ ክልተ ተኸፊላትሉ ዝነበረት ግዜ ብምንባሩ፣ ምእንቲ ኢንዶኔዥያ ናብ ጉጅለ ሃገራት ሶቭየት ሕብረት ከይትጽንበር፣ ደሴት ፓፑዋ ንመስዋእትነት ከም እትቐርብ ተገይሩ። ወሳኒት ኣሜሪካ፣ ፈጸምቲ ድማ ውድብ ሕቡራት ሃገራት ነበሩ። ካብዚ ግዜ እዚ ኣትሒዞም ነበርቲ ደሴት ፓፑዋ ኣብ ልዕሊ መንግስቲ ኢንዶኔዥያ ልዑል ቅሬታ ኣለዎም። ካብ 2001 ኣትሒዙ እታ ደሴት ርእሰ ምምሕዳራዊ ስልጣን ዋላ ደኣ ይወሃባ እምበር፣ እቲ ኣብ ልዕሊ ህዝቢ ፓፑዋ ዝተኣልመ ውዲት ግን ክሳብ ሕጂ ካብ ዝኽሪ ዜጋታት ኣይሃሰሰን። ደሴት ቲሞር እውን ተመሳሳሊ ታሪኽ እዩ ዘለዋ። ምብራቕ ቲሞር ብፖርቱጋል፣ ምዕራብ ቲሞር ድማ ኣብ ትሕቲ ኔዘርላንድ ይግዛእ ነይሩ። ብ1975 ፖርቱጋል ካብ ምብራቕ ቲሞር ምስ ወጸት፣ ኢንዶኔዥያ ብሓይሊ ተቖጻጸረታ። እንተኾነ ግን፣ ነበርቲ ምዕራብ ቲሞር ን26 ዓመታት ድሕሪ ዘካይድዎ ቃልሲ፣ ኣብ 2002 ብህዝባዊ ውሳነ ነብሶም ዝኸኣሉ ነጻ ሃገር ክኾኑ ክኢሎም። ህዝቢ ምዕራብ ቲሞር ግን ዘይከም ህዝቢ ፓፑዋ ናይ ምፍላይ ድሌት የብሎምን። እምበኣርከስ፣ ክቡራት ተኸታተልቲ፣ ንኢንዶኔዥያን ኣመሰራርታኣን ዝምልከት ዘቕረብናዮ መደብ ነዚ ዝተኸታተልኩሞ እዩ ዝመስል ነይሩ። ስለ ምክትታልኩም ኣዚና እንዳመስገና፣ ኣብ ቀጻሊ ብኻልእ ትሕዝቶ ክሳብ እንምለሰኩም፣ ሰሰናዩ። ዓለም።